ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ መሰልጠኒ ማእከል UCI ስዊዘርላንድ ትርከብ ሻምፒዮን ኤርትራ ናይ ዝሓለፉ ክልተ ዓመታት ቅሳነት ወልደሚካኤል ፋልማይ ውድድራ ምስታ ናይ UCI ጋንታ ሰንበት 20 ሚያዝያ ኣብ ናይ ሓደ መዓልቲ ውድድር ግራንድ ፕሪክስ ቻምበሪ ከተካይድ እያ። ግራንድ ፕሪክስ ቻምበሪ ኣብ ፈረንሳ ዝካየድ ናይ 1.1 ደረጃ ዓቐን UCI ዘለዎ ውድድር ኮይኑ፣ ኣብዚ ዓመት ዓቐብ ዝበዝሖ 119 ኪሎ ሜተር ንውሓት ዝሽፍን ውድድር ከሰላስል እዩ። ቅሳነት ወልደሚካኤል ኣብ ከምዚ ዓይነት ዓቢ ውድድር ንመጀመርያ ግዜ ትሳተፍ ዘላ ኮይና፣ ምስ ምኩራት ናይ ወርልድ ቱርን ፕሮ ኮንቲነንታል ክለባትን ከተካይድ እያ። ኣባል ጀርመናዊት ክለብ ባይክ ኤድ ዳዊት የማነ ዓርቢ 18 ሚያዝያ ኣብ ፈረንሳ ኣብ ዝተኻየደ ሓሙሻይ ውድድር ክላሲክ ግራን ቤሳንኮን ዱቦስ ተሳቲፉ መበል 30 ተርታ ሒዙ ውድድሩ ዛዚሙ። እዚ ውድድር ንፈለማ ግዜ ኣብ 2021 ኣብ ዝተኻየደሉ ኣባል ኢንተርማርሼ ኤርትራዊ ቢንያም ግርማይ ኣብ ቦኽሪ ምጅማር ናይዚ ውድድር ተዓዋቲ ምንባሩ ኣይርሳዕን። ኣብዚ ሎሚ ዓመት ንሓሙሻይ ግዜኡ ዝተኻየደ እዚ ናይ ሓደ መዓልቲ ውድድር ድማ ተቐዳደምቲ 168.5 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ነዛ መድረኽ ድማ ፈረንሳዊ ኣባል FDJ ጉላመ ማርቲን ንውድድሩ ብ4 ሰዓትን 7 ደቂቕን 28 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኣባል ቡርጎስ ስጳኛዊ ማኑኤል ዲያዝ ብ6 ካልኢታት ድሒሩ ካልኣይ፣ ኣባል AG2R ክለመንት በርተህ ድማ ብ8 ካልኢታት ድሒሩ ሳልሳይ ተርታ ሒዙ። ኣብዛ ውድድር ዝተጸምደ ብሕታዊ ኤርትራዊ ተቐዳዳማይ ዳዊት የማነ ድማ ብደቂቕን 19 ካልኢትን ድሒሩ መበል 30 ተርታ ሒዙ ውድድሩ ዛዚሙ። እዚ ከምዚ ኢሉ እንከሎ፣ ዳዊት የማነ ጽባሕ ቀዳም 19 ሚያዝያ ኣብ ዝካየድ ናይ ሓደ መዓልቲ ውድድር ቱር ዱ ጁራ ሳይክሊስት እውን ክሳተፍ እዩ። ኣብዚ ናይ ሓደ መዓልቲ ውድድር ተቐዳደምቲ 176.4 ኪሎ ሜተር ዝርሕቀታ ውድድር ክሽፍኑ እዮም። ንዝሓለፉ ኣርባዕተ መዓልትታት ኣብ ምክያድ ዝጸንሐ ኤል ጅሩ ዲ ኣብሩዞ ዓርቢ 18 ሚያዝያ ብራብዓይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 167 ኪሎ ሜተር ዝርሕቀታ ውድድር ኣካይዶም። ነዛ መድረኽ ኣባል ዩናይትድ ኣረብያን ኤምሬትስ ፖርቹጋላዊ ኢቮ ኦሊቬራ ንውድድሩ ብ3 ሰዓትን 58 ደቂቕን 49 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ሆላንዳዊ ኣባል ኩዊሰር 6.5 ሶኤር ባክስ ብተመሳሳሊ ግዜ ካልኣይ፣ ኣባል ጀነራል ስቶር ኢጣልያዊ ጆቫኒ ባርቶሉዚ ድማ ብ12 ካልኢታት ድሒሩ ሳልሳይ ተርታ ሒዙ። ናሆም ዘርኣይ ዓዲ ሙሳ ኣብዛ መድረኽ ካብ ዕዉት ናይዛ ውድድር ብ12 ደቂቕን 50 ካልኢትን ድሒሩ መበል 88 ተርታ ሒዙ ሕንጻጽ ረጊጹ። ብሓፈሻዊ ግዜ ንጂሮ ዲ ኣብሩዞ ጀርመናዊ ኣባል ኢንተርማርሼ ጆርጅ ዚመርመን ብ15 ሰዓትን 6 ደቂቕን 8 ካልኢትን ቀዳማይ ኮይኑ ተዓዊቱላ። እስጳኛዊ ኣባል ኩዊሰር 6.5 ዴቪድ ዴላ ክሩዝ ብ11 ካልኢታት ድሒሩ ካልኣይ፣ ኣባል ዩናይትድ ኣረብያን ኤምሬትስ እስጳኛዊ ፓብሎ ቶረስ ድማ ብ18 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ክሳተፍ ዝቐነየ ብሕታዊ ኤርትራዊ ተቐዳዳማይ ናሆም ዘርኣይ ዓዲ ሙሳ ካብ ዕዉት ናይዚ ውድድር ብፍርቂ ሰዓት ድሒሩ መበል 57 ተርታ ሒዙ ውድድሩ ዛዚሙ። ብነጥቢ ኢጣልያዊ ፊሊፖ ፊዮረሊ ብ36 ነጥቢ ቀዳማይ ኮይኑ ክዕወት እንከሎ፣ ናሆም ዘርኣይ ዓዲ ሙሳ ድማ ብ3 ነጥቢ መበል 24 ተርታ ሒዙ። ኣብ ናይ ዓቐብ ኢጣልያዊ ፈደሪኮ ጉዞ፣ ኣብ ናይ ብሉጽ መንእሰይ ድማ ስጳኛዊ ፓብሎ ቶረስ ቀዳሞት ዕዉታት ኮይኖም። ብጋንታ ድማ ኢጣልያዊት ባርዲያኒ ቀዳመይቲ ኮይና ተዓዊታ። ናይ ሓደ መዓልቲ ውድድር ደ ብራባንት ስፒጅል ዓርቢ 18 ሚያዝያ ንመበል 65 ግዜኡ ተኻይዱ። ኣብዛ ናይ ሓደ መዓልቲ ውድድር ድማ ተቐዳደምቲ 162.6 ኪሎ ሜተር ዝርሕቀታ ውድድር ክሽፍኑ እዩ መደብ ወጺኡ ኣሎ። ኣብዛ ውድድር ድማ እቲ ድሕሪ ታደይ ፖጋቻ ንቕድድም ብሽክለታ ዓለም ክብሕቶ ትጽቢት ዝግበረሉ ቤልጅማዊ ኣባል ሶዳል ኩዊክስቴፕ ሬሜኮ ኤቨነፐል ድሕሪ እቲ ኣብ ወርሒ ታሕሳስ ምስ መኪና ተጋጭዩ ካብ ውድድራት ርሒቑ ድሕሪ ምጽናሕ ንፈለማ ግዜ ኣብ ኮረሻ ብሽክለታ ተወጢሑ ዝተወዳደረላ ፈላመይቲ ውድድሩ ነይራ። ኣብዛ ውድድር ኣባል ኢንተርማርሼ ኤርትራዊ ቢንያም ግርማይ ክሳተፍ ከም መደብ ተሓንጺጹ እኳ እንተነበረ፣ እታ ጋንታ ብዝገበረቶ ለውጢ ናይ ተቐዳደምቲ ግን ቢንያም ኣብዛ ውድድር ክሳተፍ ኣይከኣለን። ክለባት ንሓደ ተጻዋታይ ኣመዝጊበን ቅድሚ 24 ሰዓታት ምጅማር ናይቲ ውድድር ብኻልእ ተቐዳዳማይ ክቕይርኦ ሙሉእ መሰል ኣለወን። ገለ ካብቲ ክለባት ተቐዳደምተን ክቕይራ ዘገድደን ምኽንያት ድማ እቲ ተቐዳዳማይ ዝኾነ ጽቡቕ ስምዒታት ምስ ዘይህልዎ፣ ዝተወሰነ ማህረምቲ ምስ ዘጋጥሞ፣ ናይ ስድራ ቤታዊ ጉዳያት፣ እቲ ውድድር ንክእለቱ ዝምጥን ብዘይምዃኑ፣ ንኣብነት እቲ ውድድር ናይ ዓቐብ ምስ ዝኸውን፣ እቲ ዝተቐየረ ተቐዳዳማይ ድማ ናይ ቅጽበታዊ ውድድር ክኢላ ምስ ዝኸውን፣ ክለቡ ክሳብ ድሮ ናይቲ ውድድር ብኻልእ ተቐዳዳማይ ክትትክኦ ሙሉእ ፍቓድ ኣለዋ። ከም ኣብነት ኣባል ሞቪስታር ሻምፒዮን ኤርትራ ናትናኤል ተስፋጽዮን ኣብ ሚላን ሳን ሬሞ ናይዚ ዓመት ንኽሳተፍ መደብ ተታሒዙ እኳ እንተነበረ፣ ኣብዚ ዓርብ ተደጋጋሚ መውደቕቲ ብምንባሩ ግን ክለቡ ኣብ ድሮ ምጅማር ናይቲ ውድድር እያ ብኻልእ ተቐዳዳማይ ቀይራቶ። ናብዛ ናይ ሎሚ ውድድር ምስ እንምለስ፣ እቲ ድሕሪ 188 መዓልታት ንፈለማ ግዜ ብመንገዲ እዛ ውድድር ዝተመልሰ ኤቨነፐል፣ ጸወታ ንኽዛዘም 47 ኪሎ ሜተር ምስ ተረፎ ብዝፈነዎ መጥቃዕቲ ንኣባል ቲም ቪዝማ ወንት ቫን ኣርትን ኣባል እስራኤል ፕሪምየር ቴክ ብሪጣንያዊ ጆሴፍ ብላክሞርን ሒዙ እዩ ንቕድሚት ተወንጪፉ። ጆሴፍ ብላክሞር ጸወታ ንኽዛዘም 16 ኪሎ ሜተር ምስ ተረፎ እዩ ንኣራግጻ ናይዞም ክልተ ቤልጅማውያን ክጻወር ብዘይምኽኣሉ ካብታ ጉጅለ ተሪፉ። ረሜኮ ኤቨነፐልን ወንት ቫን ኣርትን ድማ ክልቲኦም ብሓባር ናብ ናይ መወዳእታ 200 ሜትሮ ኣብ ዘምርሕሉ፣ ረሜኮ ኤቨነፐል ንወንት ቫን ኣርት ስዒሩ ንውድድሩ ብ3 ሰዓትን 35 ደቂቕን 14 ካልኢትን ብምዝዛም ኣብ በኾሪ ናይዚ ዓመት ውድድሩ ቀዳማይ ኮይኑ ብምዕዋት 200 ናይ UCI ነጥቢ ወሲዱ። ቤልጁማዊ ወንት ቫን ኣርት ብተመሳሳሊ ግዜ ድሒሩ ካልኣይ ተርታ ብምሓዝ 150 ነጥቢ ክወስድ እንከሎ፣ ዳሕረወይቲ ጉጅለ ብ27 ካልኢታት ድሒራ ኣብ ዝመጸትሉ ድማ ኣባል ዩናይትድ ኣረብያን ኤምሬትስ ፖርቹጋላዊ ኣንቶኒዮ ሞርጋዶ ሳልሳይ ተርታ ብምሓዝ 125 ነጥቢ ወሲዱ። ኣብ ናይ ፕሮፌሽናል ጸወቱ መበል 65 ዓወቱ ዝጸንበለ ኤቨነፐል መበል 30 ቤልጁማዊ ንዴብራ ባትስ ዝተዓወተሉ ክኸውን እንከሎ፣ ኣብ ታሪኽ ናይዚ ውድድር ድማ መበል 52 ዕዉት እዩ። ካብ በኹሪ ናይ መድረኽ ዓወት ናይዚ ዓመት ተሓሪሙ ዝርከብ ወንት ቫን ኣርት ድማ ንመበል 45 ግዜኡ ካልኣይ ተርታ ብምሓዝ ጸወትኡ ዛዚሙ። ሓድሽ ማዕበል ተቐዳደምቲ ኣፍሪቃ ካልኣይ ቢንያም ግርማይ ይፈጥር ዶ ይኸውን? ወዲ 19 ዓመት ኤርትራዊ ሚልክያስ ማእከለ ኣብ ኮንቲነንታል ጋንታ ንመጀመርትኡ ደኣ ይጸንበር እምበር፣ ንሃገራዊት ጋንታ ኤርትራ ወኪሉ ዝተፈላለየ ውድድራትን ዓወታትን ተጓናጺፉ እዩ። ዝሓለፈ ዓመት ኣብ ኣልጀርያ ኣብ ናይ ሓደ መዓልቲ ውድድር ግራንድ ፕሪክስ ዴላ ቪለ ብዝደንቕ ቅጽበታዊ ውድድር ምስ ተዓወተ ኣብ ሹካ ዘለዎ ብቕዓት ዝተዓዘቡ ብዙሓት ሰባት ድማ ምስቲ ተዓዋቲ ቀጠልያ ማልያ ቱር ዲ ፍራንስ ክኸውን ዝኸኣለ ቢንያም ግርማይ ከመሳስልዎ ተራእዮም። ሚልክያስ ማእከለ ምስ ቢቢሲ ኣብ ዝገበሮ ቃለ መሕትት፣ ብዙሓት ሰባት እቲ ካልእ ቢንያም ግርማይ ክኸውን ከም ዝኽእል ይነግሩኒ እዮም። ከምኡ ክበሃል እንከለኹ ኣዝየ ዝሕጎስ፣ ዓቢ ምትብባዕ ድማ ይኾነኒ ኢሉ። ሚልክያስ ንሃገራዊት ጋንታ ኤርትራ ወኪሉ ክልተ ግዜ ኣብ ዙር ኣልጀርያ፣ ኣብ ግጥማት መላእ ኣፍሪቃን ኣብ ሻምፒዮን ኣፍሪቃን ብምጽዋት እኹል ተመክሮ ዝደለበ ይመስል። ልዕሊ ዝኾነ ግን ዘለዎ ብቕዓት ከርኢ ክኢሉ እዩ፣ ብፍላይ ድማ ኣብ ቅጽበታዊ ውድድር። ሚልክያስ ምስ ቢንያም ከነጻጽሩኒ እንከለዉ ንነብሰይ እየ ዝሓታ፣ ብሓቂ ኣነ ንፉዕ ድየ እብል ይብል። ሚልክያስ ኣብ መጀመርታ እዚ ወርሒ ምስ ጀርመናዊት ጋንታ ባይክ ኤድ ተፈራሪሙ። ምስቶም ድሮ ኣብታ ጋንታ ዘለዉ ኤርትራውያን ተቐዳደምቲ ዳዊት የማነን ዮኤል ሃብተኣብን ተጸንቢሩስ ውድድራቱ እውን ጀሚሩ። ባይክ ኤድ ኣብ 2013 ከም ኮንቲነንታል ጋንታ ካብ ትምዝገብ ናይ 24 ኣፍሪቃውያን ተቐዳደምቲ ከተፈርም ክኢላ እያ። ካብኦም ድማ ሚልክያስ ማእከለ ሓዊሱ እቶም 11 ኤርትራውያን እዮም። ኣካየዲ ባይክ ኤድ ማትያስ ሸናፕካ፣ ኤርትራ ግኑን ፍቕሪ ብሽክለታ ዘለዋ ሃገር ኮይና፣ ብዙሓት ዘይተበርበሩ ተቐዳደምቲ ኣለዋ ድሕሪ ምባል፣ ሚልክያስ ናባና ክንጽንብሮ ቀሊል ኣይነበረን፣ ኣብኡ ግን ዓቢ እምነት እዩ ዘሎና ክብል ገሊጹ። ሚልክያስ ማእከለ ጉልቡት ሰብነት ዘለዎ ተቐዳዳማይ ኮይኑ፣ ነቲ ባይክ ኤድ ኣብ ልዕሊኡ ኣንቢራቶ ዘላ እምነት ንምርኣይ ኣንቂዱ ዘሎ ይመስል። ኣብ ቱርኪ ኣብ ዝተኻየደ ዙር መርሲን ሰንበት ኣብ ዝተኻየደ ናይ መወዳእታ መድረኽ ሳልሳይ ብምውጻእ፣ ማልያ ናይታ ጋንታ ለቢሱ ንመጀመርያ ግዜ ኣብ ፖድየም ክድይብ ክኢሉ እዩ። ኣብቲ ውድድር ምስ ጋንታ ትሬንጋኑ ሳይክሊንግ ቲም ኮይኑ ዝተወዳደረ ኤርትራዊ መትከል ኢዮብ፣ ሚልክያስ ውጹእ ቮላቺስታ ምዃኑ እዩ ዝገልጽ። እቲ ኣብ ቅጽበታዊ ውድድር ዘንጸባርቖ በርቃዊ ፍጥነትን ፍርሒ ዘይብሉ ክእለትን፣ እቲ ካልእ ካብ ኣፍሪቃ ወጺኡ ኣብ ዓለማዊ ውድድራት ክንርእዮ እንኽእል ተቐዳዳማይ እዩ ክብል ድማ ይምስክር። መትከል ብምቕጻል፣ እቲ ካልእ ዝበለጸ ኤርትራዊ ቮላቺስታ ክኸውን ዓቢ ህንጡይነት ኣለዎ ድማ ይብል። ቢንያም ግርማይ ብዘመዝገቦም ዓወታት ቅድሚ ሕጂ ዝኾነ ኣፍሪቃዊ በጺሕዎ ዘይፈልጥን ዓወታት ከመዝግብ ክኢሉ እዩ። ድሕሪ ዓወታት ቢንያም ብደረጃ ኣፍሪቃ ብዝሒ ኣብ ኮንቲነንታል ክለባት ልዕሊኡ ዝጻወቱ ኣፍሪቃውያን ተቐዳደምቲ ክውስኽ ክኢሉ እዩ። ካብቶም ኣብ ቱርኪ ዝተኻየደ ዙር መርሲን ዝተኻፈሉ 171 ተቐዳደምቲ እቶም 17 ኣፍሪቃውያን ነይሮም። ካብኣቶም ድማ እቶም ሸውዓተ ኤርትራውያን እዮም። ቲም ኣፍሪካን ራይዚንግ መኽሰብ ዘይብሉ ትካል ኮይኑ፣ ኣፍሪቃውያን ክለባት ተቐዳደምትን ስልጠና ኣብ ምሃብን ምዕቡል መሳርሒታት ኣብ ምዕጣቕን ይሰርሕ። ኣስታት 150 ዝኾኑ ደቂ ተባዕትዮን ደቂ ኣንስትዮን ካብ መላእ ኣፍሪቃ ኣብ ፕሮፌሽናላት ጋንታታት ተጠርኒፎም ከም ዘለዉ ድማ ይሕበር። ሻምፒዮን ዓለም ንመጀመርያ ግዜ ኣብ ኣፍሪቃ ኣብ ዝመጽእ ወርሒ መስከረም ኣብ ሩዋንዳ ክእንገድ እዩ። ላዕለዋይ ሓላፊ ቲም ኣፍሪካን ራይዚንግ ኪምበርሊ ኮትስ፣ ኣብ ዙር መርሲ ንዝተኻፈሉ ኣፍሪቃውያን ምስ ተዓዘብና፣ ካብ 2007 ኣብ ኣፍሪቃ ኣተኲርና ክንሰርሕ ምጽናሕና ፍረ ይርከቦ ከም ዘሎ ኢና ክንርዳእ ክኢልና ይብል። እዚ ዓመት ኣብ ታሪኽ ቅድድም ብሽክለታ ኣፍሪቃ ኣዝያ ወሳኒት እያ። ኣብ ዓለማዊ ውድድራት ዝሳተፉ ኣፍሪቃውያን ብርኡዩ ዓብዩ ድማ ይብል። ቅድሚ 10 ዓመታት ጸለምቲ ኣፍሪቃውያን ተቐዳደምቲ ኣብ ኤውሮጳ ውድድራት ክሳተፉ ኣብ ዝጀመርሉ፣ ንዘጋጥሞም ዓሌታዊ ኣድልዎታት በይኖም ክምክትዎ እዮም ዝግደዱ ነይሮም። ሕጂ ግን ኣብ ሓደ ሓደ ውድድራት ሓደ ወይ ክልተ ኣፍሪቃውያን ተቐዳደምቲ ጥራይ ክትርኢ ሳሕቲ እዩ ዘጋጥም። ላዕለዋይ ሓላፊ ቲም ኣፍሪካን ራይዚንግ ኪምበርሊ ኮትስ፣ ኣብ ከምዚ ዓበይቲ ውድድራት ኣብ እትጽመደሉ ክብደት እቲ ውድድር ንስኻን እቶም ምሳኻ ዝወዳደሩ ዘለውን ጥራሕ እዮም ክርድእዎ ዝኽእሉ ይብል። ኣስዒቡ፣ ሓደ ኣፍሪቃዊ ኾንካ ብኤውሮጳውያን ተቐዳደምቲ ኣብ ዝተኸበብካሉ እቲ ምርድዳእ እውን ይኸብድ እዩ። ኣብ ጎንኻ ንዓኻ ዝመስሉ ክትርድኦምን ክርድኡኻን ዝኽእሉ ተቐዳደምቲ እንተልዮም ግን ንኹሉ ነገራት የቕልሎ እዩ። ስነ ኣእምሮኻ ጥራይ ነቲ ጸወታ የቕልለልካ እዩ ይብል። ኣብ ዙር መርሲን ሸውዓተ ኣፍሪቃውያን ተቐዳደምቲ ምስ ቀዳሞት 25 ኮይኖም ውድድሮም ዛዚሞም። ካብዚኣቶም እቶም ሽዱሽተ ኤርትራውያን እዮም። ዳዊት የማነ ሓምሻይ፣ ጴጥሮስ መንግስ ሻምናይ፣ መትከል ኢዮብ መበል 14፣ ናትናኤል ብርሃን መበል 17፣ ዮኤል ሃብተኣብ መበል 39፣ ሚልክያስ ማእከለ መበል 50፣ ኤቨን የማነ ድማ መበል 54 ኮይኖም ውድድሮም ዛዚሞም። ምስ ኣልጀርያዊት ጋንታ ማዳር ኮይኑ ኣብቲ ውድድር ዝተሳተፈ ሓደ ካብ ገዳይም ኣፍሪቃውያን ተቐዳደምቲ ኣልጀርያዊ ዓዘዲን ላጋብ እዩ። 38 ዓመቱ ረጊጹ ዝርከብ ዓዘዲን ላጋብ ን14 ዓመታት እዩ ከም ፕሮፌሽናል ተቐዳዳማይ ኮይኑ ተወዳዲሩ። ንነብሰይ ከም ሓደ መራሒ ወይ ጸራጊ መንገዲ ኣይሓስባን እየ። እንተኾነ ብዙሓት ንኣሽቱ ተቐዳደምቲ ኣባይ ዘለዎም ኣኽብሮት ክርእዩኒ እንከለዉ ሓበን ይስምዓኒ ይብል። ዓዘዲን ቀጺሉ፣ ኣብ ቱርኪ እናተወዳደርና እንከለና ገለገለ ኣነ ኣርኣያ ናቶም ምዃነይ ምስ ገለጹለይ ኣዝየ ተሓጒሰ ይብል። ደቡብ ኣፍሪቃዊ ስቴፋን ዴቦን ኣብ ዙር መርሲን ኣብ ብጫ ማልያ ቀዳማይ ኮይኑ ዝወደአ ኣባል ጋንታ ትሬንጋኖ ሳይክሊንግ ቲም እዩ። ኣብቲ ኣብ ዝመጽእ ወርሒ መስከረም ኣብ ኣህጉሮም ዝካየድ ሻምፒዮን ዓለም መዳለዊ ክኾኖም ብዙሓት ኣፍሪቃውያን ኣብ ዝመጽእ ኣዋርሕ ኣብ ኤውሮጳዊ መድረኻት ክወዳደሩ ከም ዝኽእሉ ትጽቢታት ኣሎ። እምበኣርከ ዝኸበርኩም ተኸታተልቲ፣ ምሳኹም ዝጸናሕኩ ኣሚር ዓሊየ፣ ስለ ምክትታልኩም ድማ ኣዝየ የመስግን። ሰላም።